በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ካብ ዝቕበልሲ ዝሁብፅ እዩ ግብረ ሐዋርያት ምዕራፍ 10 ከፍቅዲ 35 ኣብ መላእ ዓለም ትርከቡ ናይ ትግራይ ኦርቶዶክስ ተዋህዶ ቤተክርስቲያን እምነት ሰዓብቲ ከምኡውን ፈተውቲ ህዝቢ ትግራይ ዝኾንኩም ኩልኩም ኣብ ዩናይትድ ኪንግደም ከተማ ለንደን ዝርከብ ደብረ ብስራት ቅዱስ ገብርኤል ድሕሪ 19 ዓመት ናይ ባዕሉ ዓብይ ቤተክርስቲያን ወኒኑ ይርከብ ማለት እዩ። ነዚ ድማ ናይ ኩልኩም ሓገዝ ኣድላይ ኮይኑ ዝተረኸበ ቤተክርስቲያንና ሓንትን ዓለም ዓቀፋዊትን ዓለም ለኻዊትን ስለዝኾነት ኩልኩም ኣብ መላእ ዓለም ትርከቡ ኦርቶዶክሳውያን ሓገዝ ክትገብሩና ብሽም ንፈትዎን ነኽብሮን ብርሃናዊ ብስራታዊ ቅዱስ ገብርኤል መልአክ ብትሕትና ንሓተኩም ኣለና። ናይ እግዚአብሔር ሰላም ምስኩላትና ይኹን። ብዙሕ ውፃእ ወረድ ቅዱስ ገብርኤል መንበረ ታቦቱ ካብ ኦልሞስት 19 ዓመታት ሙሉ ካብ ቤተክርስቲያንና ዞርና ቤተክርስቲያን ሲእና ብዙሕ ክንሽገር ፀኒሕና። ሕዚ ግን ንቅዱስ ገብርኤል ዝኾን ፅቡቅ ቤተክርስቲያን ገዚእና ኣለና። ግን ቤተክርስቲያን እዚ 55% ብዕዳ ኢና ገዚእናዮ ካብ ባንክ ተለቂሕና። ስለዚ ብእውነት ኩልና ምእመናን ቅዱስ ገብርኤል ንፈቱ ኩልና ትውልድ ከይነተሓላለፍ ዝዕዳ እዚ ብዕዳ ክንከፍሎ ክትረድኡና ክትሓባብሩና ቅዱስ ገብርኤል ክምጥይቕኩም እደለለኹ። መላእ ዓለም ትርከቡ ህዝበ ክርስቲያን ኩልኩም ናይ ቅዱስ ገብርኤል ፈተውቲ ኣብዙ ናይ ዓለም ለኸ ፈንድሬዚንግ ንገብሮ ብፁዓን ኣቦታት መምሃራን መዘምራን ኣብ ዓለም ለኸ ርጉለይ ብምልኦም ኣብዙ ፕሮግራም እዚ ስለ ዝሳተፉ ካብ ማርች 30 ጀሚሩ እስካብ ኤፕሪል 5 ለሎ ናይ ነዊሕ ሰዓት ፕሮግራም ስለለለና ኩልኩም ክትሳተፉ ብኽብሪ ንዕድም ለና። እግዚአብሔር ያው ወድሕሪ ነዊሕ መግዛእቲ መንበረ ሰላማ ኦርቶዶክስ ተዋህዶ ቤተክርስቲያን ትግራይ ሓርነት ኣውጃ ናብ መንበራ ዝተመለሰትሉ ጽባሕ ብስራተ ቅዱስ ገብርኤል ኦርቶዶክስ ቤተክርስቲያን ትግራይ ለንደን እውን ድሕሪ ናይ 19 ዓመት ከርተት እንሆ ናይ ባዕላ መንበረ ታቦት ወኒና መንፈሳዊ ግልጋሎት ካብ መሃብ ሓሊፋ ኣብ ቀጻሊ ሓዱሽ ወለዶ ብቋንቁ ብባህሉን ብመንፈሳዊ ህይወቱን ዝህነጸሉ ትልሚ ሓንጺጻ ትነጥፈላ። እንሆ ድማ ብጸጋ ፈጣሪ እዚ ትርእይዎ ዘለኹም ቤተክርስቲያን ንምዕዳግ ጨረታት ዓዊታ ምስ ባንኪ ውዕሊ ኣሲራ ሕጋዊ ዝውውር ወዲኣ ቁልፊ ተረኪባላ። ነዚ መንፈሳዊ ሓላፍነት ንምዕዋት ድማ ግሉ ትግራዋይን ፈታዊ ትግራይን ዝሳተፈሉ ካብ ዕለት 30 ማርች ክሳብ 5 ኤፕሪል 2026 ዓለም ለኸ እቶት መተኣኻኸቢ መርሃ ግብሪ ሓንጺጻ ምስ ኣቦታታን ምእመናናን ትሰርሓላ። ቤተክርስቲያንና ናብዚ ዓለም እንመጸላን ካብዚ ዓለም እንወጸላን ብሕታዊት ኣፍ ደገና እያ። እንሆ ድማ ክንሃንጻ ክንሕብሕባን ክንግልገለላን መንፈሳዊ ሓላፍነትና እዩ እሞ ኣብ ዝውራይ ኩሉ ክሕወስን በረኸት ክጎናጸፍን ትዕድም። ደብረ ብስራት ቅዱስ ገብርኤል ኦርቶዶክስ ተዋህዶ ቤተክርስቲያን ትግራይ ሰበካ ጉባኤ ለንደን